ኢና። መልእኽቲ ጳውሎስ ናብ ሰብ ሮሜ ምዕራፍ 13 ከምዚ ይብል፣ ብኣምላኽ ዘይኮነስ ስልጣን የልቦን። እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ፣ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛእዮ። ስለዚ ኸኣ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም። እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ፣ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና፣ ኣገልጋሊ ኣምላኽ ነቲ ገባሪ እኩይሲ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ፣ ሰይፊ ንኸንቱ ኣይተዓጥቀን እዩ እሞ ፍራህ። ስለዚ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብኣኩም። ገላው ኣምላኽ እዮም እሞ በዚ ተግባር እዚ ከየብኮሩ የገልግሉ ኣለዉ። ስለዚ እውን ኢኹም ግብሪ እትህቡ ዘለኹም። እምበኣርከስ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ክብረት፣ ንኹሉ እቲ ዘዝግብኦ ሃብዎ። ቅዱስ ዘለኣለማዊ ኣምላኽና ነመስግነካ ኣለና። ቃልካ ኣብ ማእከልና ግለጾ። ናብ ሓቂ ዘበለ ክንቀርብ ድማ እግዚኣብሔር መንፈስካ ይደግፈና። እዚ ግዜ ኣሕሊፍና ንዓኻ ንህበካ ብየሱስ ክርስቶስ ስም፣ ኣሜን። እግዚኣብሔር ኣምላኽ ይመስገን። ኣብ ትምህርትታት ይኹን ኣብ ስብከት ክልተ ዓይነት ኣቀራርባ ኣሎ። ብትሕዝትኡ ይኹን በቀራርብኡ ማለት እዩ። እቲ ሓደ ንግዚኡ ዘድሊ እዩ። ብቕጽበት ዘድሊ፣ ብህጹጽ ዘድሊ፣ ንህልው ኩነታትካ፣ ንዕለታዊ ናብራኻ ዘድልየካ ክኸውን ይኽእል። እቲ ካልኣይ ከኣ ንነዊሕ ዘድልየካ እዩ ማለት እዩ። ስለዚ ኣብ መብዛሕትኡ እቲ ትምህርትታትና ወላ ስብከትና እንተ ደኣ ርኢኹም፣ ናይ ቀረባ ዓይነት ስብከት ኣሎ፣ ዘነቓቕሕ ዓይነት ስብከት፣ ድፍን ኢልካ ዝጸንሐ ዘብርሃልካ ዓይነት ስብከት። እቲ ሓደ ኸኣ ንነዊሕ ዝኣመተ መትከላዊ ዓይነት ትምህርቲ፣ ንዕኡ እንተ ዘይመሊስካዮስ ኩሉ ግዜ ጠጠው ኢሉ ዝጸንሓካ ዓይነት ሕቶ ማለት እዩ። ብመትከል ጌርካ ነቲ ሕቶ እቲ ክሳዕ ዘይመለስካዮ ሓሊፍካዮ ኣይትኸይድን ኢኻ። ሎሚ እንተ ሰገርካዮስ ጽባሕ ንጎ ኸኣ ሕቶ ኮይኑ እዩ ዝጸንሓካ ኣብኡ ማለት እዩ። ስለዚ እቲ መትከላዊ ሕቶ ክትምልሶ ንነዊሕ ዘድሊ ነገር እዩ። እቲ ብቀረባ ንሓጺር እዋን ዘድሊ ኸኣ ንግዚኡ ነቲ ኣእምሮኻ የበራብሮ፣ ምርሒት ክህበካ ይኽእል፣ ግን ንነዊሕ ዝኸይድ ኣይኮነን ማለት እዩ። ገሊኡ ከምዚ ኢንስፓይሬሽናል ፕሪሽን ንብሎ ዓይነት ማለት እዩ፣ ወይ ከኣ ቀስቃሲ ስብከት ማለት እዩ። ይቕስቅሰካ፣ የነሃህረካ፣ የወዓዕየካ እዩ። የድልየካ ድማ እዩ፣ የድልየና እዩ። ንሓዋሩ ዝጸንሕ ግን ኣይኮነን። ሰንበት ጽቡቕ ዝኾነ ኢንስፓየር ዝገብር ዓይነት ስብከት ትሰምዕ እሞ፣ ናይ ኣጋ ምሸት ወይ ከኣ ሰኑይ ናይ ንግሆ በኒኑ ከይዱ ኣሎ። ተመሊስካ ድማ ንዳሕረወይቲ ሰንበት ካልእ ትደሊ ማለት እዩ። ከምቲ ጎይታ የሱስ ክርስቶስ ዝበላ ነታ ኣብ ሲካር ዝረኸባ ሰበይቲ ማለት እዩ። ካብዚ ማይ እዚ እንተሰተኽስ ኩሉ ግዜ ክትጸምኢ ኢኺ፣ ኣይትረውይን ኢኺ። ካብቲ ኣነ ዝህበኪ ማይ እንተሰተኺ ግን ሓንሳብን ንሓዋሩን ክትረውዪ ኢኺ ዝበላ ዓይነት ክኸውን ይኽእል እዩ ማለት እዩ። ስለዚ እቲ መትከላዊ ዓይነት ትምህርቲ፣ እቲ ብኡ ጌርካ እትነብሮ ዓይነት ምርዳእ ወይ ከኣ ፍልጠት ናይ ቃል ኣምላኽ ወይ መምርሒ ወይ መትከል እንተ ደኣ ዘይብልካ፣ ጃስት ኢንስፓየር ብምዃንካ፣ ብምንቕቓሕካ፣ ኣብቲ ዝብጻሕ ክትበጽሕ ኣይትኽእልን ኢኻ። ምኽንያቱ የብልካን መሳርሒ። ልክዕ ከምዚ ብዘይ ኣፍራዛ ክትኩዕት ትኸይድ ዓይነት፣ ከምኡ ዓይነት እዩ ዝኸውን ማለት እዩ። ስለዚ እቲ መትከላዊ ትምህርቲ፣ እቲ መምርሒ ዘለዎ ትምህርቲ፣ እንታይ ክትገብር ከም ዘለካ ነጥብታት እንተ ደኣ ዘይብልካ፣ ሃይ ስለ ዝኸድካስ መሳርሒ ስለ ዘይብልካ ኣብቲ በጽሖ የብልካን ማለት እዩ። ስለዚ ክልቲኡ የድሊ እዩ። ኦፍ ኮርስ ኢንስፓየር ዝገብረካ ዓይነት ትምህርቲ ዘነቓቕሓካ ትደሊ ኢኻ፣ ግን ብዘይቲ ስሩት መሰረት ትምህርቲ ግን መሳርሒ ዝኸውን ቱል የብልካን ማለት እዩ። ስለዚ ካብዚ ክልተ ትምህርቲ እዚ ሎማዓንቲ ንርእዮ እቲ መትከላዊ ትምህርቲ ንብሎ ወይ ፕሪንሲፒያል ዓይነት ትምህርቲ ኢና ክንርኢ ማለት እዩ። ንነዊሕ ዘድልየና ትምህርቲ እዩ። ነፍሲ ወከፍ ክርስትያን ከዓ ግዱስ እንተ ደኣ ኮይኑ፣ ንመን ይስዕብ ከም ዘሎ እንተ ደኣ ዝፈልጥ ኮይኑ፣ ሓልዮት ናይቲ ኣብ ጎኑ ዘሎ ሰብ ዘለዎ ዝሓስብ እንተ ደኣ ኮይኑ፣ ምኽንያቱ ክርስትያን ንበይኑ ክነብር ኣይተጸውዐን። ኣብነትና የሱስ ክርስቶስ ስለ ዝኾነ፣ የሱስ ክርስቶስ ምእንቲ ካልኦት እዩ መጺኡ። ክርስትያን ምስ ኮነ ኸዓ ካብ ርእሱ ወፂኡ ስለ ካልኦት ክሓስብ፣ ስለ ካልኦት ክሓስብ ከሎ እውን ብዝያዳ እኳ ስለቶም ዕድል እተነፍጎም፣ ብዝያዳ እኳ እቶም ጽቑጣት፣ ብዝያዳ እኳ እቶም ዘለዎም ዘይብሎም ኣተኪሩ ንበረኸት ክኸውን እዩ ተጸዊዑ። እዚ ክገብር እንተ ደኣ ኮይኑ ኸዓ ከመይ ዓይነት ናብራ ክነብር ከም ዘለዎ ምስኦም ክፈልጥ ኣለዎ። ኣብ ማእከል ኣሕዋቱ ምእመናን ይኹኑ፣ ኣብ ማእከል ካልኦት ከም ናቱ ዓይነት እምነት ዘለዎም ወላ ኣይኹኑ፣ ከመይ ዓይነት መምርሒ ክኽተል ከም ዘለዎ እንተዘይፈሊጡ፣ እቲ መንግስቲ ኣምላኽ ኣብ ህይወቱ ደኣ ከመይ ኣቢሉ ክግለጽ? ኣብቲ ትምህርትና ቀጺልና ክንሪኦ ኢና። ቤተ ክርስቲያን ኣብዚ ምድሪ የሱስ ክርስቶስ ናይ መወዳእታ ቃሉ ነቶም ሃዋርያት ክህቦም ከሎ፣ ግብረ ሃዋርያት ምዕራፍ 1 እንተ ደኣ ርኢናዮ፣ ይኸይድ ነይሩ እሞ፣ እቶም ሃዋርያት ከኣ "መንግስትኻ ደኣ መዓስ ኢኻ ክትገልጻ?" ምስ በልዎ፣ ነታ ሕቶ ገዲፉ፣ "ንስኻትኩም ኣብ ኢየሩሳሌም ጀሚርኩም ይሁዳ፣ ሰማርያ፣ ናብ ሙሉእ ዓለም መሰኻኽረይ ክትኮኑ ኢኹም።" ንሶም ብዛዕባ መንግስቲ ሓቲቶሞ፣ ንሱ ኸዓ "ንስኻትኩም ኢኹም መሰኻኽር" ማለት ናይታ መንግስቲ ኣምላኽ ኣርኣይቲ፣ ከም ብርሃን ኮንኩም ንመንግስቲ ኣምላኽ ሪፍሌክት እትገብሩስ ንስኻትኩም ኢኹም ብምስክርኩም፣ ብዝተፈላለየ ዓይነት መገዲ ማለት እዩ። ስለዚ እቲ ቀንዲ ሚሽን ናይ ቤተ ክርስቲያን እንተ ደኣ ርኢናዮ፣ ካብቲ ዘለናዮስ ወፃኢ ዓለም ክንከይድ እሞ መንግስቲ ኣምላኽ ኣብ ህይወትና ክትግለጽ እዩ እቲ ዕላማ። ከም ጨቃዊት ንሓድሕደን ኣብ ሓደ ክንፊ ናይ ኣዴታተን ከም ዝጫጭሓ እንተ ደኣ ከምዚኣ ኢልና ግን እቲ ሚሽን ጎይታ የሱስ ክርስቶስ ዝበለናስ ስሒትናዮ ኣለና ማለት እዩ። ዓለም ብዓመፅ ዝተመልአት ስለ ዝኾነት፣ ዓለም ብሓጢኣት ዝተመልአት ስለ ዝኾነት፣ ኮራፕት ስለ ዝኾነት፣ ሓንሳብ የሱስ ክርስቶስ ንማሕበሩ ክልእካ ከሎ ኣብቲ ዓመፅ ዝመልኣ ዓለምሲ ጽድቂ ክትነግሩ እዩ እቲ ሚሽን ናይ ቤተ ክርስቲያን። እምበኣር ከምዚ እንተ ደኣ ኮይኑ ከመይ ጌርካ ዲል ክትገብር ከም ዘለካ ክትፈልጥ ኣለካ ማለት እዩ። ኣብ ቃል ኣምላኽ ካብቲ ዘንበብክዎ ክፍሊ እንተ ደኣ ኣስተውዒልኩም፣ ከምቲ ምእተው ዝበልኩኹም እዚ መትከላዊ ዓይነት ትምህርቲ እዩ። ነዊሕ ስራሕ ዘድልዮ እዩ። ተጠንቂቕካ ክተጽንዖ ዝግባኣካ እዩ። እቲ ዝሰምዕ ከኣ ስራሕ የድልዮ እዩ። ስምዕ ኣቢልካዮ ዝርዳእካ ብቐሊሉ ከይከውን ይኽእል እዩ። ስለዚ ኣእምሮኻ ክተስርሖ ክትክእል ኣለካ። ምኽንያቱ ንነዊሕ ዝጥምት እዩ። ጽባሕ ንጎ ክጸንሓካ እዩ፣ ድሕሪ ጽባሕ ንጎ ክጸንሓካ እዩ። እንተ ደኣ ግዱስ ጌንካ ብዛዕባ እቲ መንግስቲ ዘለኻዮ፣ ብዛዕባ መንግስቲ ኣምላኽ፣ ከምኡውን ብዛዕባ እቲ ምድራዊ መንግስቲ ክትዋሳእ ኣለካ ከም ክርስትያን ማለት እዩ። ናይ ሎማዓንቲ ኣርእስቲ ሒዘዮ ዝመጻእኹ እምበኣር፣ ቤተ ክርስትያንን ህዝባዊ መንግስትን ዝምድናአን እንታይ እዩ ዝብል እዩ። ዝምድና ማሕበር ጎይታን ሲቪላዊ መንግስትን። እግዚኣብሔር ኣምላኽ ጎይታ ሰማይን ምድርን እዩ። እቲ ያህወ ዝበሃል ኣምላኽ ንቤተ ክርስቲያን ጥራሕ ኣይኮነን ኣምላኻ፣ ነቲ መንግስቲ እውን ኣምላኹ እዩ። ንውልቀ ሰባት ጥራሕ ኣይኮነን ኣምላኾም፣ ንማሕበራት ኩሎም እውን ኣምላኾም እዩ። ንሱ ጎይታ ጎይቶት፣ ንጉስ ነገስታት እዩ ማለት እዩ። እንተ ደኣ ከምዚ ዓይነት ኣምላኽ ዘለና ኮይኑ፣ እቶም ክርስትያን ኣምላኽ ኣብ ላዕሊ ኮይኑ፣ እተን ኩለን ዘለዋ ድርጅታት ይኹና ትካላት ከዓ ኣብ ትሕቲ እየን ማለት እዩ። ንሕና ድማ ከም ዝበልኩም እቶም ክርስትያን እቲ መንግስቲ ኣምላኽ ኣብ ዘለና ንሃሉ ኣብ ኩሉ ሴክተራት ንኸነንፀባርቕ እዩ እቲ ጽዋዓና ማለት እዩ። ናይ ሎማዓንቲ ዝህቦ ትምህርቲ እቲ ኦቨርቪው ሓፈሻዊ ምእተዊ እዩ። ጥልቕ ኢለ ኣብኡ ኣይኣቱን እየ፣ ግን እቲ ታሪኻዊ ቁርብ ኣማጻጽኡ እንታይ ዓይነት መንግስታት ከም ዘለዋ ኣብ ቃል ኣምላኽ ንርእየን፣ ከመይ ዝበለ ዝምድና ክህልወን ኣለዎ ናብ ዝብል ዓይነት ትምህርቲ እናረኣና ሓፈሻዊ ኦቨርቪው እየ ክህብ። እቲ ዝቕጽል ሽዑ ዲቴይል ብዲቴይል ቤተ ክርስቲያን እንታይ እያ፣ መንግስቲ ኸ እንታይ እዩ፣ እቲ ዝምድና ናይ ክልቲአን ከ ከመይ ዝበለ ክኸውን ኣለዎ፣ ቃል ኣምላኽ ብዛዕባ እዚ እንታይ ይምህረና፣ ስቕ ኢልና ጎሲናዮ ዲና ክንከይድ ከየልዓልናዮ፣ ስቕ ኢልና ጉዳይ ኣምልኾና ጥራሕ ዲና ክንገብር ወይስ ንግደድ ኢና ክንፈልጦ? ቃል ኣምላኽ ከም ዝነግረና ሃዋርያት ከም ዘረኣዩና እቲ መንግስቲ ኣምላኽ እንተ ደኣ ኣብ ገጽ ምድሪ ኮይንና ክንዓዪ ወይ ወከልቲ ክንከውን ኮይንና ምስ ኩሉ ዓይነት ሰባት፣ ምስ ኩሉ ዓይነት ድርጅታት፣ ምስ ኩሉ ዓይነት ትካላት ክንራኸብ እዩ ዝምህረና። ኣብ ቃል ኣምላኽ ሰለስተ ዓይነት መንግስቲ ንረክብ። እቲ ሓደ ምድራዊ መንግስቲ እዩ ማለት እዩ። እቲ ምድራዊ መንግስቲ ብመጀመርያ ከም ኣመት ንሪኦ ኣብ ምዕራፍ 3 ቁጽሪ 24 ዘሎ ዘፍጥረት እዩ። ከምዚ ይብል፣ ከምኡ ንኣዳም ኣውፅኦ፣ ንምሕላው መገዲ ኦም ህይወት ከኣ ብሸነኽ ምብራቕ ገነት ኤደን ምስናይ ተንበልብል ሃልሃልታ ሴፍ ክሩብኤል ኣቐመጠ። ኣዳምን ሄዋንን ካብቲ ገነት ኤደን ምስ ተሰጎጉ ንመጀመርያ እግዚኣብሔር መልኣኽ ክሩብኤል ዝበሃል ኣብቲ ምብራቓዊ ወገን ናይ ገነት ኤደን እተንበልብል ሴፍ ዝሓዘ ኣቐሚጡ። ንምንታይ? ቀይዲ ክገብረሎም ምእንቲ፣ ከይኣትዉ ምእንቲ። ስለዚ እቲ ምቕያድ ሪስትሬንመንት ንመጀመርያ እዋን ንሪኦ ኣብ ዘፍጥረት ምዕራፍ 3 እዩ። ወዲ ሰብ ኣብ ሓጢኣት ምስ ኣተወ ቀይዲ ክግበረሉ ጀሚሩ። ምኽንያቱ ቀይዲ በተኽ ስለ ዝኾነ። መንግስቲ ብዓቢኡ ንምቕያድ እዩ እግዚኣብሔር ሰሪዕዎ፣ ድሓር ክንሪኦ ኢና ማለት እዩ። ስለዚ ኣብዚ እዩ እቲ ጽንሰ ሓሳብ ናይ ህዝባዊ መንግስቲ እንሪኦ ማለት እዩ። ምዕራፍ 9 ዘፍጥረት እውን ካልእ ከምኡ ዝኣመሰለ እንርኢ። ምዕራፍ 9 ቁጽሪ 6፣ ዝዋሳወስ ዘበለ ኩሉ ህያው መብልዕኩም ይኹን፣ እዚ ኩሉ ከምቲ ልሙዕ ብቑል ሂበኩም ኣለኹ። ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። ስጋ ምስ ነፍሱ ኢልዎ ዘሎ ንሱ ኸኣ ማለት እዩ፣ እቲ ደሙ ኣይትብልዕዎ። እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ። ነፍስኹም ዘለዎ ኣበይ እዩ? ኣብ ደምኩም እዩ። ስለዚ ነቲ ደምኩም ኣነ ክደልዮ እየ። ንምንታይ እዩ እግዚኣብሔር ነቲ ደም ሰብ ወይ ደም ዝፈሰሰ ኣነ ክደልዮ እየ ዝብል ዘሎ? ኣብ መክብብ ምዕራፍ 10 ቁጽሪ 7 ንረኽቦ ኢና። ከምዚ ይብል ቃል ኣምላኽ፣ መሬት ናብ ምድሪ ከይተመልሰት ትንፋስ እውን ሩዋኽ እቲ ህይወት ዘለዎ ማለት እዩ፣ ናብቲ ወሃቢኣ ኣምላኽ ከይተመልሰት ብግዜ ንእስነትካ ንእግዚኣብሔር ኣምላኽካ ዘክሮ። ትንፋስ እግዚኣብሔር ጥራሕ እዩ ክህብ ዝኽእል እቲ ህይወት። ምኽንያቱ ብርእሲ ህይወት ዘላቶ እግዚኣብሔር ጥራሕ እዩ። ካብዚ ትጅምር እቲ ኮምፕሊኬሽን ናይቲ ተፈጥሮን ምስ ሕጂ ምስ ሳይንስ ዝብልዎን። ብርእሲ ህይወት ዘላቶ በይኑ እግዚኣብሔር ጥራሕ። ሰብ ንሰብ ህይወት ከለቅሕ ኣይክእልን እዩ። ሰብ እንተ ደኣ ከይዱ ከይዱ እዩ፣ ካብኡ ሓሊፉ እውን ካልእ ህይወት ክፈጥር ኣይክእልን እዩ። እግዚኣብሔር ግን፣ እግዚኣብሔር ጎይታ ሰራዊት ሰማይን ምድርን ዝገበረ ግን ህይወት ኣብኡ ነበረት ይብለና ዮሃንስ እውን ብመገዲ የሱስ ክርስቶስ በቲ ሎጎስ ገይሩ ማለት እዩ። እግዚኣብሔር እዩ ህይወት ዘለዎ። ስለዚ ንሰባት ህይወት ክህብ ዝኽእል እግዚኣብሔር ጥራሕ እዩ። ወሃቢ እግዚኣብሔር እዩ። ስለዚ እታ ህይወት ናይ እግዚኣብሔር እያ ማለት እዩ። ነታ ህይወት እቲኣ ዝወሰደ ከዓ እግዚኣብሔር፣ እታ ህይወት ናቱ ስለ ዝኾነት ኣነ ክደልያ እየ። ኣብኣ እያ ትጅምር። ይሲ ክሳዕ ክንደይ ክቡር ምዃኑ ወዲ ሰብ። እቲ ደም ዝብል ቃል ዝገርም እዩ። ቀጺለ ከንብቦ ምእንቲ ስፍሕ ዝበለ ምርዳእ ክህልወኩም። ካብ ኢድ ኩሉ ኣራዊት ክደልዮ እየ፣ ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓዉ ክደልያ እየ። ስለዚ ሰብ ንሰብ እንተ ደኣ ኣጥፊኡ፣ እታ ነፍሲ ካብቲ ሓደ ሓዉ ክደልያ እዩ። እታ ካፒታል ፓኒሽመንት ትብል ናይዚ ዓዲ ሕጊ ካብዚኣ እያ ትወፅእ ማለት እዩ። ሰብ ንሰብ እንተ ደኣ ቀቲሉ፣ ህይወቱ እንተ ደኣ ኣጥፊእዎ፣ ኢንቴንሽናሊ ተቓጽዩ ብድሎ ማለት እዩ። ናይ ሞት ፍርዲ ይፍረዶ፣ ካፒታል ፓኒሽመንት ማለት እዩ። ምኽንያቱ እቲ ህይወት ዘጥፈ ህይወቱ ኣነ ኸዓ ካብኡ ከደልያ እየ። እዚ ናቱ ካልእ ኣርጊመንት ኣለዎ። ሰብ ሰብ ተቐተለ ምሕረት ክግበረሉ እውን ኣለዎ ዝብሉ ካልእ ወገናት ኣለዎ። ግን እቲ ቲዮሪ ናይዚ ዓዲ ካብዚ ይጅምር፣ እቲ ካፒታል ፓኒሽመንት ማለት እዩ። ካብኡ ቀጺሉ ቁጽሪ 6፣ ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። ንሳ እያ እታ ጽሕፍቲ። ኣምላኽ ንሰብ ብመልክዑ ገይርዎ እዩ። ኣስተውዕሉ። ኣምላኽ ንሰብ ብመልክዑ ገይርዎ እዩ። ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። መልክዕን ደም ሰብን ኣዛሚዱ ኣብ ዘፍጥረት ኣቐሚጥዎ ኣሎ ማለት እዩ። ብመልክዕና ከም ምስልና ሰብ ንግበር ኢሉ ኣብ ምዕራፍ 1 ቁጽሪ 26። እቲ ብመልክዕና ዝብል ጸለም ዝብል ጽላሎት ዓይነት ዘመልክት ደጋዊ ቅርጺ እዩ። ብጸልሜኑ ብመልክዕና፣ መልክዕ ናይ ደገ። እቲ ብደምቴኑ ዝብል ከዓ ብደመትና ምስሊ ማለት እዩ። ደመት ብቋንቋ ዕብራይስጢ ምስሊ ማለት እዩ። ደመት ብትግርኛ እውን ንብል ኢና፣ ምስሊ ማለት እዩ። እቲ ደም ዝብል ቃል ሱር ናይቲ ደመት ዝብል ቃል ኣቐሚጥዎ ዘሎ ኣብ ምዕራፍ 1 ቁጽሪ 26 እዩ። ስለዚ ብመልክዕና ከም ምስልና ክብል ከሎ እግዚኣብሔር ብመልክዕና ብደምና፣ ምኽንያቱ እቲ ህይወት ኣብቲ ደም እዩ ዘሎ። ቁርብተይ ክብል ዝበለ ኮንሰፕት ይርዳእኒ ኣሎ። ኣብቲ ደም ከዓ እቲ ህይወት ኣሎ። ስለዚ መልክዕ እግዚኣብሔር እዩ ዘለዎ እሞ ደም ሰብ ዘፍሰሰ ደሙ ከዓ ክፈስስ ክብል ከሎ እቲ ህይወት እግዚኣብሔር ዘቐመጦ ኣብቲ ደም ንሱ እዩ እቲ መልክዕ እግዚኣብሔር። ስለዚ ንሕና ምስ እግዚኣብሔር ንመሳሰለሉ ብህይወት ብምህላውና እዩ። ኣምላኽ ከምዚ ናትና ዓይነት መልክዕ የብሉን። ኣብ ሓደ ዝድረት መልክዕ የብሉን። ቅርጺ ከምዚ ናትና ዓይነት እውን ዘለዎ ኣይኮነን። እግዚኣብሔር ሰማይን ምድርን እውን ዘይሕዞ እዩ። እቲ ምስሊ ኣምላኽ ወዲ ሰብ ኣለዎ ክበሃል ከሎ ግን ኣብዚ እዩ ዘሎ። እቲ ደም ዝበሃል ማለት እዩ። ኣብቲ ደም እዩ ከዓ እቲ ህይወት ዘሎ። ስለዚ ንሕና ምስ እግዚኣብሔር ንመሳሰል ብደምና ካብ ኮነ፣ እግዚኣብሔር ሰራውር ደም የብሉን፣ ደም ፊዚካል ከምዚ። ህይወት ብምህላውና እዩ እቲ ምስሊ እግዚኣብሔርና። ስለዚ ነታ ህይወት ሰብ ዘጥፍአ ነቲ ምስሊ እግዚኣብሔር የጥፍእ ኣሎ ማለት እዩ። እግዚኣብሔር ከዓ እታ ህይወት ናተይ እሞ ናባይ ክመልሳ ስለ ዝደሊ ግቡእ ዝኾነ መቕጻዕቲ ክወስድ ኣለዎ። ሰብ ብምቕታሉስ ንሰብ ብምቕታሉ ጥራሕ ዝሓልፍ ኣይኮነን። ሰብ ክቐትል ከሎ ንሰብ ምስሊ እግዚኣብሔር ይቐትል ኣሎ ማለት እዩ። ስለዚ እቲ ምድራዊ መንግስቲ ዝጅምር ካብዚ እዩ ማለት እዩ። ካልእ ሰማያዊ መንግስቲ ዝበሃል ኣሎ። ኣምላኽ ዘለኣለማዊ ብምዃኑ እዛ መንግስቲ እዚኣ ዘለኣለማዊት እያ ማለት እዩ። ሴኩላሪስት ዝበሃሉ ኣለዉ። ቅድሚ ሕጂ እውን ጠቒሰዮ ነይረ። ንሕና ጁዳዮ ክርስትያን ክርስትና ንኣምን፣ ካብ ፖይንት ኤ ናብ ፖይንት ቢ ንኸይድ ከም ዘለና ኢና ንኣምን። ማለት መበገሲ ዘለና፣ ጅማረ ዘለና፣ መወዳእታ ድማ ዘለና። ሰንበት ሰንበት መመጺእናስ ንምለስ ጥራሕ ኣይኮነን፣ ወይ ስራሕ ወውዒልና ጥራሕ ንምለስ፣ ሩቲን ደጋግሞሽ ዓይነት ናብራ ዘለና ጥራሕ እንተኾይኑስ ካብ ኩሉ ሰብ እነደንግፅ ክንከውን ኢና። ግናኸ ኣብ ሓደ ነጥቢ ጀሚርና መበገሲና ንፈልጥ፣ ንፅበዮ ሃረር ንብሎ ተስፋ ከዓ ደስቲኒ ከዓ ዘለና ሰባት ኢልና ስለ ንኣምን ኢና ነቲ እምነት ክርስትና ንስዕቦ። ብኣንጻሩ ሴኩላሪስት ወይ ከዓ ዓለማውያን፣ ዓለማውያን ካብ ክርስትና ወፃእ ዘለዉ ኣይኮኑን፣ ወይ ከዓ ካልእ ዓይነት እምነት ዝሓዙ ኣይኮኑን። ዓለማውያን እቲ ህይወት ወዲ ሰብሲ ኣብዚ ጀሚሩ ኣብዚ ከዓ ዝውድእ ኢሎም ንዝኣምኑ ሰባት እዮም ዓለማውያን፣ ሴኩላሪስት። እቲ ሴኩለም ዝብል ቃል ናይ ላቲን ዓለም ማለት እዩ። ዓለም ግን ብመንፅር ግዜ፣ ብመንፅር ታይም። ስለዚ ሴኩላሪስት እንተኢልካ ብመንፅር ግዜ ሲ ኣብዚ ጀሚርካ ኣብዚ ትውድእ፣ here and now፣ ሕጅን ኣብዝን። ዘለኣለማዊ ዝበሃል ነገር የለን። ስለዚ ሴኩላሪስት ተመላልስነት እዮም ዝኣምኑ። ህይወት ካብዚ ጀሚሩ ዝውድእ ትርሳዕ ትውዳእ፣ ካልእ ቀጻሊ ሳይክል ክመጽእ እዩ ማለት እዩ። ስለዚ እቲ ዘለኣለማዊት መንግስቲ ኢና ንሕና ንጽበ ዘለና ክንብል ከለና ክርስትና ሓንቲ ዘለኣለማዊት መንግስቲ ኣላ። ሓንቲ እዛ ቀዲመ ዝጠቐስኩኹም ምድራዊት መንግስቲ፣ ካልኣይቲ ከዓ ዘለኣለማዊት መንግስቲ ናይ እግዚኣብሔር፣ as opposed to the secularist፣ ብኣንጻር ናይቶም ዓለማውያን። ስለዚ ዓለማውያን ክንብል ከለና ካብ ኦርቶዶክስ ወፃኢ ወይ ካብ ጴንጤ ወፃኢ ወይ ካብ ካቶሊክ ወፃኢ ገለ ስለ ዝኾነ ዓለማዊ ኣይትብሎን ኢኻ። ዓለማዊ እተልካዮ ንስኻ ህይወት ኣብዚ ጀሚራ ኣብዚኣ ትውድእ ኢኻ ትኣምን ኢኻ ትብሎ ዘለኻ። እምበኣር ቃል ኣምላኽ ብዛዕባ መንግስቲ ኣምላኽ ዘለኣለማዊት ከም ዝኾነት ይነግረና። ብፍላይ ድማ ምስቲ ምምጻእ ናይ ጎይታ የሱስ ክርስቶስ ዮሃንስ መጥመቕ ክነግረና ከሎ እታ ስብከቱ ሓንቲ እያ ነይራ። መንግስቲ ኣምላኽ ቀሪባ ኣላ እሞ ተነስሑ። የሱስ ክርስቶስ ኣብቲ ናይ ከረን ስብከቱ እውን ብዛዕባ መንግስቲ ኣምላኽ ዘለኣለማዊት ምዃና፣ ዘይትናወጽ ምዃና ብኹሉ ወገን ጠቒስዎ ኣሎ፣ ጎይታ የሱስ ክርስቶስ ባዕሉ ማለት እዩ። እቲ ሳልሳይ መንግስቲ ኣብ ቃል ኣምላኽ ንረኽቦ ናይ ጸልማት መንግስቲ፣ ሰይጣናዊ መንግስቲ እዩ። ኣብ ቃል ኣምላኽ ምዕራፍ 12 ማቴዎስ ከምዚ ዝብል ጽሑፍ ንረክብ፣ ቁጽሪ 24። ፈሪሳውያን ምስ ሰምዑ ግና፣ እዚ ብዘይ ብብዔል ዘቡል እቲ ሓለቓ ኣጋንንቲ ነጋንንቲ ኣየውጽኦምን በሉ። የሱስ ሓሳባቶም ፈሊጡ በሎም፣ ንሓድሕዳ እተፈላለየት ኩላ መንግስቲ ትዖኑ፣ ንሓድሕዳ እተፈላለየት ኩላ ኸተማ ወይስ ቤት ድማ ኣይትነብርን። ሰይጣን ንሰይጣን ካብ ዘውጽኦ ንሓድሕዱ ተፈላለየ፣ እታ መንግስቱ ደኣኸ ኸመይ ኢላ ትቐውም? ኣነ ነጋንንቲ ብብዔል ዘቡል ዘውጽኦም ካብ ኮንኩ፣ ደቅኹም ደኣ ብመን የውጽእዎ ኣለዉ? ስለዚ ንሳቶም ፈራዶኹም ክኾኑ እዮም። ኣነ ነጋንንቲ ብመንፈስ ኣምላኽ ዘውጽኦም ካብ ኮንኩ ግና፣ እንሃ መንግስቲ ኣምላኽ ናባኻትኩም መጸት ኢልዎም። ስለዚ ንእግረ መገዱ የሱስ ክርስቶስ ብዛዕባ እቲ ዕውርን ዓባስን ኣጋንንቲ ዝነበሮ ኣጋንንቱ ምስ ኣውጽኣሉ፣ እቶም ፈሪሳውያን መጺኦም ድማ፣ እዚ ሲ ነቲ ጋኒን ኣብቲ ዓባስን ዕውር ዝነበረን ብስልጣን ካብኡ ንዝልዕል ካልእ ጋኒን ሕልቅነት ዘለዎ ብኡ ኣቢሉ እዩ ኣውጺእዎ እምበር፣ ብኢድ ኣምላኽ ኣይኮነን ኣውጺእዎ ዝብል ክሲ እዮም ኣምጺኦምሉ። የሱስ ክርስቶስ ከኣ ነዚኣ ንኽምልስ ንእግረ መገዱ እተፈላለየት መንግስቲ ንሓድሕዳ ኣይትቐውም፣ ወይ ድማ እተፈላለየት ከተማ ንሓድሕዳ ክትቀውም ኣይትኽእልን እያ። ሰይጣን ድማ ኢሉ ንእግረ መገዱ ማለት እዩ። እታ መንግስቱ እንተ ደኣ ተፈላልያስ ከመይ ኢላ ደኣ ክትቀውም? መንግስቲ ከም ዘለዎ ንእግረ መገዱ የሱስ ክርስቶስ ጠቒሱ ማለት እዩ። ኣብኡ ኣብቲ ጽሑፍ ክትርእይዎ ከለኹም ኣብቲ ምዕራፍ 12 ማቴዎስ ግና እንተ ደኣ ኸድና ርኢናዮ፣ ብዛዕባ እዚ እንታይ ኢሉ ኣሎ ጎይታ የሱስ ክርስቶስ? ከምዚ ኢልዎም፣ ወይስ ቅድም ነቲ ሓያል ከይኣሰረ፣ ንዕኡ ማለት እዩ፣ ናብ ቤት ሓያል ኣትዩ ኣቑሑኡ ክብዝብዝ ዝኽእል መን ኣሎ? ድሕሪ እዚ እዩ ቤቱ ዝብዝብዝ። ስለዚ ሰይጣን መንግስቲ ኣለዎ፣ ንሓድሕዱ ከዓ ዝጋጮ ኣይኮነን፣ ብሃርሞኒ እዩ ዝኸይድ፣ ብኣንጻሩ ማለት እዩ። ስለዚ ኢፌክቲቭሊ ዝሰርሕ ሰይጣን፣ መንግስቲ ሰይጣን ለይትን መዓልትን ኣይዕርፍን እዩ። ኩሉ ግዜ ኣክቲቭ እዩ። ኣፖርቹኒቲ ብዝረኸቦ ዘበለ ከዓ ነቶም ውሉድ ኣምላኽ ዘበሉ፣ ነቶም ብምስሊ እግዚኣብሔር ዝተፈጥሩ ሰብ ዝበሃል ንምጽናት ወይ ንምዕንቃጽ፣ ንምዕንቃፍ ኩሉ ዝከኣሎ ነገር ካብ ምግባር ዓዲ ኣይውዕልን እዩ ማለት እዩ። የሱስ ክርስቶስ ኣብዚ ዝብል ዘሎ ግን እዛ መንግስቲ እዚኣ ኢልዎም። ብኣንጻሩ ኣነ ብመንፈስ ኣምላኽ እንተ ደኣ ዘውፅኦም ኣለኹ ኮይነ መንግስቲ ኣምላኽ ናባኻትኩም መፀት ማለት መንግስቲ ኣምላኽ ኣባይ ትግለጽ ኣላ እዩ ዝብሎም ዘሎ። በቲ ሓደ ወገን ከዓ ሰይጣን መንግስቲ ከም ዘላቶ ይነግሮም ኣሎ። ግን ነቲ ሓያል ከይኣሰረስ ቤቱ ክብዝብዝ ዝኽእል የለን። የሱስ ክርስቶስ ግን ነቲ ሓያል ኣሲሩ ቤቱ በዝቢዙ ኣጋንንቲ ኣውፂኡ ፅሪቲ ቤት ገይርዋ ነታ ቤት ማለት እዩ። ስለዚ ካብ መንግስቲ ሰይጣን እታ ዘለኣለማዊት መንግስቲ፣ መንግስቲ ኣምላኽ ትብርትዕ። ኣብ ልዕሊ እታ መንግስቲ ሰይጣን ድማ እታ ሰማያዊት መንግስቲ፣ መንግስቲ ኣምላኽ ስልጣን ኣለዋ። እግዚኣብሔር ይመስገን። ከም ዝበልኩኹም ሰይጣን ዓዲ ይውዕልን እዩ። He does his best። ንሕና ከዓ ብዝከኣለና ንተሓባበሮ ማለት እዩ። ጆኻ ንብሎ ነጣቕዓሉ። ምኽንያቱ ብዙሕ ግዜ መሳርሒ እዩ ዝገብረና እያ። ከምዚ ምፅእ ኢሉ መንገብገብ ዘለዎ ሎኻኺቶ ዝመስል ሰይጣን ኣይመፀናን እዩ። ብዝተፈላለየ ዓይነት ዳይሬክሽናት እዩ ዝመፀና። መብዛሕትኡ ግዜ ግን ብሰብ ይጥቀም ማለት እዩ። And he is very, very active. እቲ ልቡ ብመንፈስ ኣምላኽ ዝመልአ ቅንኣት እግዚኣብሔር ዘለዎ ግን ነዚ ከስተውዕል ከሎ ብጣዕሚ እዩ ዝቁጣዕ። ቅዱስ ቁጣዓ ይቁጣዕ ማለት እዩ። Why happening? ምልስ ኢልካ ክትሪኦ ከለኻስ ሟ ከምቲ ጃሽዋ ዝበሎ ነቲ ዕጡቕ ምሳና ዲኻ ወላስ ምስ ወገን ጸላእትና? ምስታ መንግስቲ እግዚኣብሔር ኮይነ ድየ ዝሰርሕ ዘለኹስ ወይስ either way ኢኻ? እቲ ምሳይ ኮይኑ ዘይሰርሕ ከዓ ይብትን ኢሉ ኣሎ ጎይታ የሱስ ክርስቶስ። ወይ ከዓሲ ሓጋዚ ናይቲ መንግስቲ ሰይጣን እየ ኮይነ ዘለኹ ክሳዕ ትብል ይገብረካ እዩ ማለት እዩ። እግዚኣብሔር መስል እቲ ክብሎ ዝደለኹ ግን የሱስ ክርስቶስ ግን ኣብ ልዕሊ ጋንንቲ ስልጣን ኣለዎ። ብኻልእ ኣዘራርባ ዝብለና ዘሎ የሱስ ክርስቶስ እታ መንግስቲ ዘለናያስ ኣብ ልዕሊ መንግስቲ ሰይጣን ስልጣን ኣለዋ። እግዚኣብሔር ይመስል። ናይ መወዳእታ ዝኾነካ ዓይነት ኮይኑ ዝስማዓካ ነገር ኣሎ ኩሉ ግዜ። ከም ዝበልኩኹም ካብ ምፍታን ዓዲ ይውዕል። This is real። ኩሉ ግዜ day to day ኣሎ። ተስፋ ክቁርፀካ ብዝተፈላለየ ዓይነት መገዲ ንዝሓሰብካዮ ክዕንቅፀካ፣ ሰላም ክኸልኣካ እዚ ዘሎ እዩ። ከምዚ ገሊኡ ባዕልና ዘመንጨናዮ ጥራሕ ክመስለና የብሉን። እቲ ጊልት ናባና ጥራሕ ክወርድ የብሉን። ሰይጣን ኣክቲቭ ምዃኑ መንግስቲ ከም ዘላቶ ቃል ኣምላኽ ብንጹር ይነግረና ኣሎ። ኣብ ኤፌሶን ምዕራፍ 6 ብዝያዳ እኳ ደኣ ኣሰራርዓ ከም ዘለዎም፣ ኣሰላልፋ ከም ዘለዎም፣ ስልጣን ተዋረድ ከም ዘለዎም፣ ሃይራርኪ ከም ዘለዎም፣ ሕልቅነታት፣ ስልጣናት፣ ገዛእቲ ናይ ኣየራት ከም ዘለዎም፣ ኣጋንንቲ ከም ዘለዎም ጭፍራ፣ እዚ ኩሉ ይነግረና። ስለዚ እቲ ምፍታን ኣብ ዓለም ከለና እቲ ናይ መወዳእታ መንግስቲ፣ ዘለኣለማዊ መንግስቲ ዝበልኩኹም ክሳዕ ዘይተኸናወነ ሰይጣን ካብ ምፍታንና፣ ኣጋንንቲ ካብ ምጭብርባር ዓዲ ኣይውዕሉን እዮም። እቲ ጽቡቕ ነገር ግን መንግስቲ እግዚኣብሔር ኣብ ልዕሊ መንግስቲ ሰይጣን ስልጣን ኣለዋ። By the end of the day ሲ እታ መንግስቲ ኣምላኽ ኣባኻ ዘላ እያ ትስዕር ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። There's gonna be everything possible. ዝከኣሎ እዩ ዝገብር። ከም ዝበልኩኹም ኦፍ ደይ የብሉን፣ ቀዳም የብሉ፣ ሰንበት የብሉ፣ ናይ ምሸት የብሉ፣ ናይ ቀትሪ የብሉ። ዕድል ብዝረኸቦስ እግዚኣብሔር በኽናፉ ስለ ዝሕልወና፣ መላእኽቱ ልኢኹ ስለ ዝዕጅበና ደኣ እምበር፣ ብህይወትና ከሎ ክውሕጥና ዝከኣል ዓይነት ነገር እዩ ኣብ ቃል ኣምላኽ ክነንብቦ ከለና። ስለዚ እዚ ሪል እዩ ማለት እዩ። እቲ ጽቡቕ ነገር በቲ ሓደ ወገን ግን ሰንከልከል ወላ እንተበልካ፣ ኣብ ጥቓ ምውዳቕ እንተበጻሕካ፣ ከምዚ እንተኾነ ከምቲ እንተኾነ ማለት እዩ፣ ሕጂ ዝተወዲኡ እዩ ወላ እንተበልካ፣ ዘይምለስ ነገር እውን እንተመሰለካ፣ እታ መንግስቲ ኣምላኽ ዘለኻያ ኣብ ልዕሊ መንግስቲ ሰይጣን ስልጣን ኣለዋ፣ ኣውቶሪቲ ኣለዋ። እግዚኣብሔር ይመስገን። ንሳ እያ እታ ውሕስነትና ማለት እዩ። ኣብ መወዳእታ እግዚኣብሔር ይመስገን። ስለዚ ከም ዝበልኩኹም ሰለስተ መንግስታት ኣትሊስት ኣለዋ። እቲ ኣርእስቲ ዝሃብክዎ ግን መንግስቲ ምስ መንግስቲ ኣይኮነን። እታ ማሕበር ጎይታ ወይ እታ ትካል ጎይታ ዝምድናኣ ምስ ምድራዊ መንግስቲ፣ ሲቪል ጋቨርንመንት፣ እቲ እግዚኣብሔር ዝሰርዖ ማለት እዩ። እቲ ኦቨርቪው ክንሪኦ እንተ ደኣ ኮይንና፣ ቅልጥፍ ቅልጥፍ ኢለ ክኸይድ እየ፣ ግዜ ይኸይድ ስለ ዘሎ። ካብ መጀመርያ እቲ ዝምድና ማሕበር ጎይታን ሲቪል ጋቨርንመንት፣ ህዝባዊ መንግስትን ብጣዕሚ ኣገዳሲ እዩ ንሕብረተሰብ፣ ንክርስትያን ብዓቢኡ፣ ንኻልእ እውን። ምኽንያቱ ንሱ እዩ እቲ ክልተ ዓቢ ፓወር ዘሎ ኣብ ምድሪ። ሓደ እቲ ናይ ፖለቲክስ ወገን እዩ ማለት እዩ፣ እቲ ህዝባዊ መንግስቲ። እቲ ካልኣይ ከዓ ሃይማኖት እዩ፣ ካብኡ ብዘይሓምቕ ማለት እዩ። ስለዚ እዚ ክልቲኡ ዝምድንኡ፣ ብፍላይ እቶም መራሕቲ ንጹር ዓይነት ምርዳእ ክህልዎም ኣለዎ። ኣብቲ መትከላት ከዓ ደው ክብሉ ኣለዎም። ምኽንያቱ እዚ እንተ ደኣ ዘይኮይኑ፣ ነቲ ሰብ መጻወቲ ቢልያርዶ እዩ ዝገብሮ ሰይጣን። መሰሉ እንተ ደኣ ዘይፈሊጡ፣ ደቡ ብቓል ኣምላኽ እዝን እዝን እዩ ዝብል ብኤቪደንስ እንተ ደኣ ዘየቕሪቡ፣ ብሓቂ ተማጒቱ ክረትዕ እንተ ዘይክኢሉ፣ ኣጣቒዑ ሆሆ ኢሉ ካልእ ነገር ጥራሕ ዘይኮነሲ፣ ዓንቀጽ ብዓንቀጽ፣ ሓቂ ብሓቂ መጒቱ ክረትዕ ደው ክብል እንተ ደኣ ኮይኑ፣ እቲ መትከላት ኩሉ ብቓል እግዚኣብሔር ቤተ ክርስቲያን መን እያ? ዶባ ካበይ ክሳዕ ኣበይ እዩ? ብቓል እግዚኣብሔር እቲ ሲቪላዊ መንግስቲ ወይ ከዓ ህዝባዊ መንግስቲ ንብሎ ዘለና መን እዩ? ዶቡ ኸ ካበይ ክሳዕ ኣበይ እዩ? ዝምድንአን ከ ብታሪኽ ከመይ ንርእዮ? ዝምድንአን ከ ኣብ ቃል ኣምላኽ እንታይ ይብለና? እቶም መራሕቲ ሃይማኖትን እቶም መራሕቲ ህዝባዊ መንግስትን እንታይ ዓይነት ዝምድና ነይርዎም? ኣብ ማእከሎም ከ እቲ መጓሰት ህዝቢ ከመይ ዓይነት መሰላት ነይርዎ? ክሳዕ ክንደይ እዩ ስልጣን ዘለዎ እቲ ቤተ ክርስቲያን? ክሳዕ ክንደይ እዩ ኸ ስልጣን ዘለዎ እቲ ህዝባዊ መንግስቲ? እዚ እንተዘይፈሊጥካ ደኣ እሞ ኣብ ህዋ ኢኻ ክትነብር ማለት እዩ። መላገጺ እዩ ዝገብረካ ሰይጣን ከዓ። ግርግር፣ ግርግር ለሌባ ይመቻል። መገድኻ እንተ ደኣ እዚ እዩ መገደይ እንተ ደኣ ዘይልካሉ ደኣ እሞ ኣድቫንተጅ ይወስደልካ እምበር። እሱ ስማርት እዩ፣ በቲ ናይ ምድሪ ነገር፣ you have to know this፣ ይወስደልካ። ስለዚ ንሕና ግን እግዚኣብሔር ብሕቡእ መገዲ ኣይተዛረበናን፣ ብቕሉዕ ነጊርና እዩ። ክንፈልጦ ከዓ ግዴታትና እዩ፣ it's our duty ማለት እዩ። ነዚ እዩ እቲ ነዚ ኣርእስቲ እዚ እውን ክገብሮ ዘገደደኒ ማለት እዩ። ኣብ ታሪኽ እምበኣር ክንሪኦ ከለና ሕፅር ዝበለ እቲ ዝምድና ቤተ ክርስቲያንን ወይ ህዝቢ ኣምላኽ፣ ቤተ ክርስቲያን መን ምዃና እንተ ደኣ ዲፋይን ክንገብሮ ኮይንና ካብ ብሉይ ኪዳን ክንጅምር ኢና ማለት እዩ። ቤተ ክርስቲያን ዝብል ቃል ካብ ሓድሽ ኪዳን እኳ እንተረኸብናዮ፣ ግን ቅድሚኡ ነቲ ያህወ ኣምላኽ ዝስዕቡ ዝነበሩ ህዝቢ እስራኤል ህዝቢ ኣምላኽ ዝበሃሉ ምስታ ሕጂ ዘላ ቤተ ክርስቲያን እንታይ ዓይነት ኮረሌሽን ኣለዎም? ንሳ ድያ እታ ቤተ ክርስቲያን? ሓንቲ መንግስቲ ኣምላኽ እንድያ ዘላ። ስለዚ እግዚኣብሔር ንዳዊት እንተተቐቢልዎ ኣብቲ ብሉይ ኪዳን ኣብቲ ዘለኣለማዊ መንግስቲ ኣትዩ ተሎ፣ ንሕና ከ ኣብ ሓድሽ ኪዳን ኮይንና ቤተ ክርስቲያን ኮይንና እንተ ደኣ እግዚኣብሔር ብየሱስ ክርስቶስ ኣቢሉ ተቐቢልና ኣብ ሓደ መንግስቲ ኢና ንኸይድ ዘለና ማለት እዩ። ስለዚ እቲ ዝምድና ካብቲ ናይ ደቂ እስራኤል ብፍላይ ካብቲ ናይ ፈርዖን ኣርዑት ምስ ወፁ ኢና ንሪኦ። ኣብ ምድረ በዳ ናይ ሲና እንታይ ዓይነት ምምሕዳር ነይርዎም? ሲቪላዊ መንግስቲ ነይርዎም ዶ ወይስ ጉባኤ ኣምላኽ ጥራሕ እዮም ዝበሃሉ ነይሮም? ወይ ድማ በዚ ናይ ሕጂ እንተ ደኣ እቲ ትርጉማ እናፂርናዮ ቤተ ክርስቲያን ማለት እዩ። ኤክሌስያ ኢሉ ተርጉሞ ኣሎ እቲ ጉባኤ ኣምላኽ ዝብል ኣብቲ ምድረ በዳ ናይ ደቂ እስራኤል ማለት እዩ። ስለዚ ካብኡ ኢና ንጅምር። ካብኡ 40 ዓመት ሓሊፉ ድማ ናብ ናይ መሳፍንቲ ግዜ ኣብ ከነኣን ምስ ኣተዉ እንታይ ዓይነት ምምሕዳር ነይርዎም ደቂ እስራኤል? ናይ መሳፍንቲ እዋን ሓሊፉ ሳኦል ምስ ነገሰ፣ ንግስነት ናይ ሳኦል ሲቪላዊ መንግስቲ እዩ። እታ ኣብ ድንኳን ዝነበረት ቤት ኣምላኽ ከዓ ካህናት ለዋውያን ዝነበርዋ ከዓ ነይራ እያ። እንታይ ዓይነት ዝምድና ነይርዎም? እቲ ህዝቢ ብኸመይ ዓይነት መሓደር ነይሩ ኣብ ማእከል? ከምኡ ብግዜ ዳዊት፣ ብግዜ ሰሎሙን፣ ድሕሪ ሰሎሙን እውን ተን ክልተ መንግስታት ምስ ተፈንጨላ ሰሜናውን ደቡባውን እስራኤልን ይሁዳን ዝብላ ማለት እዩ፣ ወይ ከዓ ኤፍሬምን ይሁዳን ብዝብል ስም እውን ዝፍለጣ። እቶም ነገስታት ሽዑ ዝነበሩ ምስቶም ልኡኻት ናይ ኣምላኽ ነቢያት ዝበሃሉ ዝነበሩ፣ ምስቶም ካህናት ቤት መቕደስ ሽዑ ነይሩ ኦሬዲ፣ ከመይ ዓይነት ዝምድና ነይርዎም? እቲ ህዝቢ ኸ ከመይ ኢሉ መሓደር ነይሩ? ቀጺሉ ምርኮ ናይ ኣሶር ኮይኑ ብ722 ኣብቲ ሰሜናዊ ክፋል ማለት እዩ። ኣብቲ ደቡባዊ ከዓ ብ586 ምርኮ ባቢሎን ኮይኑ ኩሎም ተኣሲሮም ንባቢሎን ወሪዶም ዝተረፉ ከዓ ነይሮም። እታ ቤት መቕደስ ሽዑ ኮምፕሊትሊ ዓንያ። ድሕሪ ምርኮ ባቢሎን ብበዓል ንህምያ ብበዓል እዝራ ምስ ተመለሱ ከዓ ካልኣይቲ ቤት መቕደስ ብበዓል ሃጌ ዝነበረሉ ነቢያት እውን ተሰሪሓ። ሽዑኡ ኸ ከመይ ዓይነት ምምሕዳር ነይርዎም? ምስሌነታት ነይሮሞም። ቤት መቕደስ ከዓ ተሰሪዓ ኣላ፣ በዓል ዘካርያስ ኣለዉ ኩሎም ማለት እዩ። እቲ ህዝቢ ኣብ መንጎ እዚ ክልተ ፓወርስ ከመይ ዓይነት ምምሕዳር ነይርዎ? ክሳዕ ጎይታ የሱስ ክርስቶስ ዝመጽእ፣ የሱስ ክርስቶስ ኣብ ዝመጸሉ ኸ እንታይ ኢሉ ሰቢኹ? ምስቲ ናይ ህዝባዊ መንግስቲ ዝምድናን ምስ ቤተ ክርስቲያንን እቲ ህዝቢ ኣብ ማእከል ከመይ ኢሉ ይመሓደር ነይሩ? ብግዜ ሃዋርያት የሱስ ክርስቶስ ምስ ተነጠቐ እውን ከመይ ዓይነት ምምሕዳር ነይሩ? ሃዋርያት ነቶም ሰበ ስልጣን ናይ ይሁዳ ሽዑ ዝነበሩ በዓል ሄሮዶስ ዓብዪ፣ በዓል ሄሮዶስ ንእሽተይ፣ ክሳዕ ክንደይ ይግዝእዎም ነይሮም ብመሰረት ቃል ኣምላኽ? መዓስከ ኣይንግዛእን ኢሎሞም ቢብሊካሊ? ንምዃኑ ቤተ ክርስቲያን ዘይትእዘዘሉ እዋን ንህዝባዊ መንግስቲ ኣሎ ዶ? እንተ ደኣ ኣሎ ኸ መዓስ? እዝን ካልእን ሕቶታት ክምለስ ዝግብኦ ነገር እዩ። ብፍላይ ምስቲ ኩነታትና ንሕና ክንፈልጦ ዝግብኣና፣ at this point we have to face it ማለት እዩ። ሰላማዊ ሰልፍ ኣብ ደገ ክወፅእ ክርስቲያን ይኹን ወይ ድማ ክርስቲያን ዘይኮነ እውን እቲ ህዝባዊ መንግስቲ ዓመፅ ክገብር ከሎ ከመይ ዓይነት ተቃውሞ ከስምዕ ኣለዎ? ቃል ኣምላኽ ብዛዕባ እዚ እንታይ ይብለና? ልኡም ኮይኑ ኣብ ውሻጡ ተሸጒጡ ድዩ ኮፍ ክብል ዘለዎ? ወይ ንኣምላኽ እናጸለየ ጥራሕ ድዩ ክነብር ዘለዎ? ወይስ ክገብሮ ዘለዎ ኣክሽን ኣሎ? ቅድሜና ዝነበሩ እንታይ ገይሮም? ሃዋርያት ከመይ ኢሎም ሃንድል ገይሮሞ? ድሕሪ ሃዋርያት ክሳብ ሓምሻይ ክፍለ ዘበን ዝነበረ፣ ኣብ ማእከላይ ዘበን ዝነበረ፣ ብዘበን ሮማዊት ካቶሊካዊት ቤተ ክርስቲያን እቲ ዝነበረ ሓይሊ ሽዑ ሲቪላዊ መንግስቲ ከዓ እቲ ሆሊ ሮማን ኢምፓየር ዝበሃል ከመይ ዓይነት ዝምድና ነይሮም? እቲ ህዝቢ ከመይ ኢሉ መሓደር ነይሩ? ብፍላይ ኣብቲ ማእከላይ ዘበን ዝበሃል ካብ ሓምሻይ ክፍለ ዘበን ክሳብ 16 ክፍለ ዘበን ክሳብታ ሉተር ተቃውሞ ዘስምዓላ ከመይ ዓይነት ዳርክ ኤጅ ከም ዝነበረ ኣብ ታሪክ ንሪኦ። ኣብዚ ኮንቴክስት እዚ እዩ ድማ ሉተር እቲ ተቃውሞኡ ዘስምዐ ንመጀመርያ። ሓንቲ ካብቲ ሉተር ዝተዛረቦ ክጠቅስ እየ። ኤሊዛቤት ፊሊፕ ትበሃል ዝፀሓፈቶ መፅሓፍ እዩ፣ ግን ሉተር ዝጠቐሶ እዩ። ከምዚ ኢሉ ሉተር ኣብቲ ሽዑ እዋን፣ ናይ ሮም መንበረ ጵጵስና ብቓል ኣምላኽ ነፍሳት ከመሓድር ዝግብኦ ኣብ ሲቪላዊ ምምሕዳር ኣትዩ ሃብትን ከተማታትን ናይ ህዝቢ የመሓድር ኣሎ። ብኣንጻሩ ድማ እቲ ሲቪላዊ መንግስቲ ብሲቪላዊ መገዲ ህዝቢ ከመሓድር ዝግብኦ ዶብ ስልጣኑ ንምስፋሕ ንምእመናን ኣብ መንፈሳዊ ህይወቶም ኣትዩ የመሓድር ኣሎ። ስለዚ ካብቲ ቃል ኣምላኽ ዝሓንጸጸሎም እቶም መራሕቲ ሲቪላዊ መንግስቲ ሓሊፎም ይግቡት እዮም። ብኣንጻሩ ድማ ብፍላይ ኣብቲ ማእከላይ ዘበን ዝብለኩም ዘለኹ እቲ ናይ ሓንቲ ቤተ ክርስቲያን እያ ነይራ፣ ንሳ ከዓ ካቶሊክ፣ ሮማን ካቶሊክ እያ ነይራ ሽዑ። ንሶም ከዓ ኣብቲ መንፈሳዊ ነገራት ናይቲ ህዝቢ ሰጊሮም ኣብቲ ፖለቲካዊ ኩነታት ኣብ ምምሕዳራት ናይ ከተማን ኣብ ህዝብን ኣብ ገንዘብን ኣብ ካልእ ክግብቱ እውን ከም ዝኣተው፣ እዚ እዩ ነቲ ናይ ሉተር ምንቅስቃስ እውን ባክግራውንድ ዝኾኖ ማለት እዩ። ስለዚ እቲ ምሕዳስ ዝበሃል ብዛዕባ እቲ ዶክትሪን ነይሩ። እግሩ እግሩ ካብኡ ዘይሓምቕ ከዓ እቲ ዝግበር ዝነበረ ብልሽውና ብወገን ቤተ ክርስቲያን ይኹን ብወገን ህዝባዊ መንግስቲ ከም ዝነበረ ይነግረና ማለት እዩ። ካብኡ ቀጺሉ ድሕሪ 16 ክፍለ ዘበን እውን እቲ ተሓድሶ ዝበሃል ናብ ኩሉ ኤሮጳ እናተላብዐ ምስ ከደ ናብ በዓል ስዊዝ፣ ናብ በዓል ዳች፣ ናብ በዓል ስኮትላንድ፣ ናብ ኢንግላንድ ምስ በጽሐ ሽዑ እዮም እቶም ኣንግሊካን ቸርች ዝበሃሉ ዝተመስረቱ፣ እቶም ናይ ዓዲ እንግሊዝ ፕሮቴስታንት ማለት እዩ ክሳብ ሕጂ ዘለዉ። ካብኦም ድማ እዩ ሽዑ እታ ንግስቲ ማርያም ትበሃል፣ ብላዲ ሜሪ ዝብልዋ ንግስቲ ሽዑ ዝነበረት ኣብቲ 16 ክፍለ ዘበን፣ እቶም ወንጌላውያን ዝኾኑ ተሓዲሶም ኣብ ዓዲ እንግሊዝ ዝቕመጡ ዝነበሩ ምእመናን በቲ ሲቪል ጋቨርንመንት ከም ድላያ ክትገብሮም ስለ ዝደለየት፣ ነቲ ኣመላልኽኦም ዓይነት ስርዓታት እውን ክትቅይዶ ስለ ዝደለየት፣ ካብቲ ሲቪላዊ ምምሕዳር ወፂኣ ኣብቲ ሃይማኖታዊ ዕዮ ስለ ዝኣተወት፣ ሽዑ እዮም ተቃዊሞም እቶም ፒዩሪታንስ ዝበሃሉ ንመጀመርያ ናብዚ ሓዳሽ ዓለም ትበሃል ኒው ወርልድ ኣሜሪካ ብ17 ክፍለ ዘበን ዝመፁ ማለት እዩ። ኣብ ኒው ኢንግላንድ ፒዩሪታንስ ዝበሃሉ ንሱ እዩ እቲ መበቆሎም። እቲ ዘምፅኦም ምኽንያት ከዓ እቲ ዝምድና ቤተ ክርስቲያንን እቲ ህዝባዊ መንግስትን ከምቲ ቃል ኣምላኽ መገዱ ስለ ዘይኮነ ስለ ዝተዓመፁ ሃዲሞም መፂኦም። ካብኣ ንኔው ኣብ ኣሜሪካ ኣብቲ ኮንስቲቱሽኖም እኳ እንተዘይተፃሕፈ ግን እቲ separation of church and state ኩሉ ግዜ ሜይንቴይን ይገብርዎ ይሕልውዎ ማለት እዩ። ስለዚ ዶብ ክህልዋ ኣለዎ ቤተ ክርስቲያን፣ ህዝባዊ መንግስቲ ከዓ ዶብ ክህልዎ ኣለዎ ኢሎም ሓንፂፆም ማለት እዩ። ብድሕሪኡ እውን ንሪኦ እታ ኦቨርቪው እዚኣ ሂበኩም ክውድእ እየ ማለት እዩ። ካብ መጀመርያ ጀሚርና ከም ዝረኣናዮ 17 ክፍለ ዘበን በፂሕና ኣብ ኣሜሪካ እንታይ ከም ዝኾነ ምስቲ ዝምድና ናይ ቤተ ክርስቲያንን ህዝባዊ መንግስትን። ኣብ 19 ክፍለ ዘበን እውን እቲ ናይ ስርዓት ናዚ ኣብ ስልጣን ክመጽእ ከሎ ሂትለር ብ1933 ዝገበሮ መርኣያ ክኾነና ዝኽእል ዝምድና ቤተ ክርስቲያንን ናይ ህዝባዊ መንግስትን ድማ ኣሎ። ሂትለር ነቲ ስልጣኑ ምእንቲ ክጥዕም ደልዩ ነታ ሽዑ ዝነበረት ቤተ ክርስቲያን ኦሬዲ ሉተራን ኮይና ኣላ ማለት እዩ። ሽዑ ምእንቲ ምሉእ ብምሉእ ክቆጻጸራ ብዞባታትን ብንኡሳን ዞባታትን ገይሩ መራሕቲ ኣቐሚጡ ኣብ ትሕቲ ሓደ ቢሾፕ ከም ትምራሕ ገይሩ ማለት እዩ። ሂትለር እቲ ናቱ ዝነበረ ኣጀንዳን እቲ ናቱ ዝነበረ ፖሊሲታትን ኩልና ንፈልጦ ኢና ማለት እዩ። ስለዚ ነታ ቤተ ክርስቲያን ስሒቡ ኣብቲ ናቱ ኣጀንዳ ምእንቲ ክእትዋ በቲ ንሱ ዝደልዮ ሰሪዕዎ ማለት እዩ። ገለገለ ዘስተውዓሉ ግን ኣይንቕበሎን ኢና ክብሉ ጀሚሮም ማለት እዩ። እቲ ህዝቢ ግን ኣብ ክልተ ተመቒሉ ረስኒ ስለ ዝነበረ መብዛሕትኡ ግዜ ከዓ እቲ ህዝቢ ምስ ብዝሒ ስለ ዝኸይድ መብዛሕትና ምስ ማዕበል ምስ ብዝሒ እናተዳፋእና ኢና ንኸይድ። ውሑዳት ኢና ነቲ ሓቂ ክነቕልበሉ ንደሊ ወይ ድማ ነቲ ዋጋ ዝኽፍል ሓቂ ደው ክንብለሉ ንኽእል ማለት እዩ። እቶም ዝበዝሑ መራሕቲ ሃይማኖት ናይ ወንጌላውያን ሽዕኡ ዱች ክርስቲያን ብዝብል ኣብኡ ዘውፅእዎ ጉጅለ ነቲ ስርዓት ናዚ ዝድግፍ ኮይኑ ዓይነት ወይ ከዓ ልኡም ኮይኑ እናገበሩ ስቕ ኢሉ ዝርኢ ዓይነት ኮይኑ ደጋፊ ኮይኑ፣ ውሑዳት ከዓ ኖ፣ እዚ ዝግበር ዘሎ ሲ ዓመፅ እዩ፣ ቃል ኣምላኽ ከዓ ከምኡ ይብለናን እዩ ኢሎም ደው ኢሎም ማለት እዩ። እቲ ሽዑ ዝነበረ ፍሉጥ ተቃዋሚ ናይቲ ስርዓት ናዚ ጓሳ ፓስተር ቴዎሎጂያን ኣብዚ ዓዲ እውን ተማሂሩ ነይሩ፣ ኣብ ፕሪንስተን ኮሌጅ ተማሂሩ ነይሩ። ዲትሪክ ባንሆፈር ዝበሃል ፍሉጥ እዩ፣ ሰሚዕኩሞ እንተ ደኣ ትፈልጡ ኮይንኩም ማለት እዩ። ተቃዊምዎም። ኣብ መወዳእታ እውን ዲትሪክ ባንሆፈር ሂትለር ባዕሉ እዩ ቀቲልዎ ማለት እዩ። ሰሙናት ክተርፎ ከሎ ነቲ ካልኣይ ውግእ ዓለም ክውዳእ። እዚ ሰብኣይ እዚ ከምዚ ኢሉ ፅሒፉ፣ ነቲ ሽዑ ዝነበረ ካርል ባርት ዝበሃል ፍሉጥ ናይ 20 ክፍለ ዘበን ናይ ስነ መለኮት መምህር እዩ ዝፀሓፈሉ። ከምዚ እዩ እቲ ዝፀሓፈሉ። ብዝኾነ ቤተ ክርስቲያን ናይ ጀርመን ነዚ ስርዓት እዚ እንተ ደኣ ደጊፋቶ ክርስቲያን ምዃና ኣቒማ ኣላ ማለት እዩ ኢሉ ፅሒፉሉ። ስለዚ እታ ተቃውሞ ካብዚኣ እያ ትጅምር። ኣብ ክልተ ድማ ተጎሚዖም። እቶም ሓደ ደገፍቲ ኮይኖም ናይቲ መንግስቲ፣ እቶም ሓደ ከዓ ተቃወምቲ ኮይኖም ማለት እዩ። ኣብዚ ከስምረሉ ዝደሊ ኣብ እምሮኹም ሒዝኩምዎ ምእንቲ ክትጸንሑ ነቲ ዝቕጽል ትምህርትና መሰረት ምእንቲ ክኾነኩም ክልተ ዓይነት ሓጢኣት ኣሎ። Sin of omission, sin of commission ዝበሃል እንታይ ማለት እዩ? Sin of omission ክትገብሮ ዝግባኣካ እሞ ብዘይ ምግባርካ ዝተርፈካ ሓጢኣት ይቁጸረልካ። እቲ sin of commission ከዓ ኣይትግበሮ ዝበለካ ቃል ኣምላኽ ብምግባርካ ሓጢኣት ይቁጸረካ። ክልቲኡ ማዕረ ዓይነት ወይት ዘለዎ እዩ ማለት እዩ። ያዕቆብ ከምዚ ኢልና ኣሎ ምዕራፍ 4፣ እምበኣር ስኸ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ክትገብሮ ሰናይ ምዃኑ እናተረዳእካ ኢድካ እንተ ደኣ ስሒብካ ሓጢኣት ይኾነካ ኣሎ ማለት እዩ። ስቕ ኢልና ንሪኦ ነገር ክንደይ ነገር ኣሎ። እንታይ ገድሽኒ? ኣነ ንኣምላኽ ኣብዛ ውሻጠይ ኮይነ የምልኾ። ንሰብ ኣይተንከፍኩን፣ ከምዚ ኣይበልኩን፣ ከምቲ ኣይበልኩን። ንሰብ ተዘይተንከፍካ ኣክቲቭሊ ብንጡፍ ነቲ ዕዩ ኣምላኽ ክትገብር ግን ተጸዊዕካ ኢኻ። ንዕኡ ብዘይምግባርካ ፓሲቭ ብምዃንካ ከዓ ልክዕ ከምቲ ኣክቲቭሊ ሓጢኣት ትገብሮ ከምኡ ይቁጸረልካ። ክፉእ እናረኣና ስቕ እንተ ደኣ ኢልና ልክዕ ከምቲ እግዚኣብሔር ኣይትግበሮ ንዝበለና ክፉእ እሞ ዝገበርናዮ ሓጢኣት ዝቁጸረና ከምኡ እዩ ሓጢኣት ዝቁጸረና ህዝቢ ኣምላኽ። ሕልናና ድማ ይወቐሰና እዩ። ሂትለር ሰብ እናቐተለ ሰብ እናሓረደ እናረኣይዎ እቶም መራሕቲ ሽዑ ዝነበሩ ህዝቢ ከም ዝበልኩም ምስቲ ውዕውዕን ገለመለን ስቕ ኢሎም sin of omission commit ይገብሩ ማለት እዩ። ነቲኣ ኸይዱ ይወርር፣ ነቲኣ ኸይዱ ይዕምፅ። ሕሉፍ ሓሊፉ ሽዑኡ 6 ሚልዮን ዝኾኑ ኣይሁድ ኣብ ፎርኖ ከም ዝእተዎም፣ ኤርያን ዝበሃል ጽሩይ ዓሌት እየ ዝኣምን ኢሉ ኡበርመን ልዕሊ ሰብ ዝኾነ ሱፐርመን ዓይነት እዩ። ኢና ነፍሪ ጀርመናውያን ካብ ዝብል ዓይነት ኣይዲዮሎጂ ሒዙ ንኹለን እቲ ከምኡ ንዕኡ ዘይመስል ከጽንት እናተበገሰ ከሎ ሽዑኡ ዝሰዓብኦ ቤተ ክርስቲያናት ዝበሃላ ነይረን እየን። ዲትሪክ ባንሃፈር ተቃዊምዎ ህይወቱ ከዓ ከፊሉ ማለት እዩ። ስለዚ ቃል ኣምላኽ ይነግረና እዩ። ቤተ ክርስቲያን መን እያ? ህዝባዊ መንግስቲ ከዓ መን እዩ? ንሕናቶም ምእመን ይኹን እቲ ንዓና ዘይመስል እውን ከማና ዘይኣምን እውን ደም ስለ ዘለዎ ከምቲ ዓንቲ ወይ ዝበልኩኹም ትንፋስ ናይ ኣምላኽ ምስ ናይ ኣምላኽ ስለ ዘለዎ ብማዕረ ትሪት ክንገብሮም ብማዕረ ክነፍቅሮን ኢና ተጸዊዕና። እዚ ድማ ኩሉ ዘካትት እዩ። ቤተ ክርስቲያን ግዴታኣ ከተልዕል ኣለዋ፣ ህዝባዊ መንግስቲ ከዓ ግዴታኣ ከተልዕል ኣለዋ። ስለዚ ቤተ ክርስቲያን ግዴታኣ ዘይተልዕለሉ፣ ዓመፅ ትገብረሉ፣ ከም ፍቓድ ኣምላኽ ዘይትኸደሉ እዋን ኣሎ ብዙሕ። ህዝባዊ መንግስቲ ከዓ ብተመሳሳሊ ማለት እዩ። ሓደ ካብቲ ሓደ ባያዝድ ኮንካ ትሪኦ ኣይኮነን። ዓመፅ ክትገብር ከላ ቤተ ክርስቲያን ዓመፅ ትገብር ከም ዘላ ክፍለጣን ክትንስሓን ይግባኣ። ህዝባዊ መንግስቲ ዓመፅ ክገብር ከሎ ከዓ ሕልና ኮይና ትነግሮ እታ ቤተ ክርስቲያን እያ። Supposedly, it's supposed to be ቤተ ክርስቲያን ወኪል ናይ መንግስቲ ኣምላኽ ብምዃና ኣብቲ ፖለቲካዊ ምምሕዳር ወይ ከዓ ህዝባዊ መንግስቲ ነገስታት ምድሪ ህይወት ሰብ ከጥፍኡ ከለዉ ብዝተፈላለየ መገዲ ሕልና ኮይና ተኹዮም። እቶም ነቢያት ናይ ብሉይ ኪዳን እኮ ከምኡ እዮም ነይሮም። እቲ ትንቢት ደኣ ሎሚ ተቐይሩ ኮይኑ ድሕሪ ጽባሕ ከምዚ ክመጸካ እዩ፣ ትባረክ ያለሽ፣ እንደዚ እንደዚ ትሆን ያለሽ ደኣ ኮይኑ እምበር እቲ ትንቢት ከምኡ ይኮነን። ብቐንዱ ትንቢት ኣጽንዕዎ ሶሊድሊ። ትንቢት ክበሃል ከሎ በዓል ኤልያስ ፕሮሚነንት፣ በዓል ዮሃንስ ኩሎም ማለት እዩ። ዓመፅ ትገብሩ ኣለኹም፣ ተመለሱ ካብ ሓጢኣትኩም። ሄሮዶስ ዘይሰበይትኻ ወሲድካ እዚ እዩ እቲ ትንቢት ዝነበረ። ትንቢታዊ ድምፂ ክትከውን እያ ቤተ ክርስቲያን ከዓ ንህዝባዊ መንግስቲ ተፀዊዓ። ስለዚ ቤተ ክርስቲያን ቤተ ክርስቲያን ትኹን፣ ህዝባዊ መንግስቲ ከዓ ህዝባዊ መንግስቲ ይኹን እዩ እቲ ትምህርትና ማለት እዩ። ዝቕፅል እጃም ሲቪላዊ መንግስትን እቲ እጃም ቤተ ክርስቲያንን ኣብቲ ዝምድና እንታይ እዩ፣ ብኸመይ ዓይነት ተራ ከም ዘለዎን ክንርኢ ኢና። እግዚኣብሔር ይባርክ።